ባሕርና፣ ጢምቲ ሓፋሽ ህዝብና። 1933 ዓመተ ምህረት፣ ቅድሚ 72 ዓመት ምዃኑ እዩ። ኣብ ፖለቲካዊ ህይወት እዛ ሃገር ብሓፈሻ፣ ኣብ ትግራይ ድማ ብፍላይ፣ ክልተ ኣገደስቲ ፍጻመታት ዝተርኣየሉ ኣጋጣሚ ነይሩ። ብሓደ ገጽ፣ ባዕዳዊ ወራር ጣልያን ብሓርበኛታት ጀጋኑ ን5 ዓመት ፍድኡ እናረኣየ ድሕሪ ምጽናሕ፣ ዘሕፍር ስዕረት ተጎልቢቡ ዝወጸሉን ባና ናጽነት መሊኡ ዝበርሃሉን። ብኻልእ ገጽ ድማ፣ እቲ ብሰንኪ ወራር ጥልያን ን5 ዓመታት ሰገር ማዕዶ ኣብ ዓዲ እንግሊዝ ዝዓረደ ዘውዳዊ ስርዓት ሃጸይ ሃይለስላሰ፣ ዳግም ብሓገዝ እንግሊዝ ሰራውሩ ናብ መላእ እዛ ሃገር፣ እንኮላይ ናብ ትግራይ ክሰፍሕ ዝተጠናኸረ ምንቅስቓስ ዝጀመረሉ። ግን ድማ፣ እቶም ንኣስታት 5 ዓመት ምእንቲ ናጽነት ሃገሮም ፈቖዶ ጣሻን በረኻን ዓሪዶም ዝጸንሑ ሓርበኛታት፣ ዝግባእ ሞሳ ዘይምርካቦም ጥራሕ ዘይኮነስ፣ በቲ ዘውዳዊ ስርዓት ዝተፈላለየ ስም፣ መጸለምታን ጠቐነን ዝፍጸመሉ ኣጋጣሚ ብምንባሩ፣ ብገዛእ ሃገሮም ዝተሓዋወሰ ስምዒት ከሕድረሎም ክኢሉ እዩ። እዚ ጥራሕ ድማ ኣይኮነን። እቲ ዘውዳዊ ስርዓት ብሰንኪ ባዕዳዊ ወራር ዝጎደለ ካዝንኡ ንምምላእ ሰፍ ዘይብል ዕዳን ግብርን ዝተወሰነሉ እውን እምበር። ኣንታ እዚ ንጉስ እንታይ ይጎድለና ኣሎ? መቸምስ እንታይ ትገብረና ይሕሽ እንትንብል ደግማ እንደገና ራእሲ ስዩም፣ ጠቅላይ ገዢ፣ ሸሞንተ ኣውራጃ ገዢታት፣ 55 ወረዳ ገዢታት፣ 150 ምክትል ገዢታት ሸይሞም ካፋፈሉና፣ ሰባብኒ ይኾን ገበሩና። ንሕና እዚ ሻዕይቲ እንቅስቃሴ ነይሩና እዩ። 33 ዓመተ ምህረት እንትኣትዉ እንታይ እዩ ንጉስ ድሕሪ ደጊም መጺኡ ክምሕረና ይኽእል እዩ። እዚ ይብሎ። እንታይ ንግበር ኢልና፣ ብዙሕ ስለላ ኣዲስ ኣበባ ገይርና፣ ነገር መቸምስ እቲ ኩሉ ኮይኑ። ወዮም፣ ወረዳ ጌታቲ፣ ምክትል ጌታቲ እግሮም እንተይኣተወ ድማ እንደገና ቤት ንብረት የብሎምን። ጋዚኹም ኢሎም እዚ ድዳይ ዘርጋ ዓጀኒ፣ ወጀራት ራያ እዚ ኩሉ ምጥፋእ ጀሚሮም። እቲ ዝነበረ እቲ ቀንዲ ምኽንያት እቲ ዝነበረ፣ ሓደ፣ ኩሉ ኣገዛዝኣ ምሕደራ ኩሉ ዘይፍትሓዊ ነይሩ። ትግራዋይ ብትግራዋይ ክመሓዳደር ኣይፈቕዱን ነይሮም። ኣብ ልዕሊ እዚ ግን ግብርን ኣስራትን ክፈል እንዳበሉ ብጣዕሚ፣ ብጣዕሚ ዘሎ ሃብቲ ኩሉ ይብዝብዝዎ እዮም ነይሮም። እንተዘይከፊሉ ከብቱ፣ ጥሪቱ ኩሉ እዩ ዝውሰድ፣ ጸገም ነይርዎ እዩ። እንታይ እቲ 1934 ሓድሽ ናይ ግብሪ ኣዋጅ፣ ናይ መሬት ኣዋጅ ምስ ወጸ፣ እቶም ሓረስቶት ብዓይነት ዘይኮነ ብገንዘብ ንክኸፍሉ እዮም ተጠይቖም። ካሊእ ብግዜ ጣልያን ካብ ዝኸፍልዎ ዝነበሩ ንላዕሊ ሓሙሽተ ዕጽፊ ዝኣክል እዮም ነይሮም። ካልእ ኣብቲ ኣተኣኻኽባ ግብሪ ባዕሉ ጸገማት ነይሮም እዮም። ኣጼ ሃይለስላሴ ኣብ ትግራይ ዝነበሮም ቁጽጽር ንምጥንኻር ኢሎም ዘቐመጥዎም ኣመሓደርትና ምልሻታት ነይሮም እዮም፣ እዞም ነጭ ለባሽ ንብሎም። እዚኦም ባዕሉ ዓቢ ጸገም እዮም ዘሕድሩ ነይሮም ኣብቲ ሓረስታይ። ቀትሪ ቀትሪ ኣመሓደርቲ፣ ቀትሪ ቀትሪ ምልሻ፣ ግን ለይቲ ለይቲ ሸፋቱ እዩ ዝብሎም ነይሩ እቲ ሓረስታይ ባዕሉ። ዕዳን ዕንድዳን ኮይኑ ጸልማት ህይወት ክመርሕ ዝተበየነሉን ዝተገደደን ትግራዋይ፣ ብመንግስቲ ሃጸይ ሃይለ ስላሰ ሕቖ ዝጎዚ ግብሪ ኣብ ነፍሲ ወከፍ ኣጉዶ ሓረስታይ ምንኩሕኳሕ ጀመረ። ካብዚ ሓሊፉ ድማ ቁጽርን ስፍርን ዘይብሎም ዓቀይቶት ተዋፊሮም ሃፍቲ ገነት ሓረስታይ እናዘረፉ ጸርጸር ኣበልዎም። ለይቲ ሽፍታ እቲ ገባር ይወሮ። ቀትሪ ሽፍታ ኣብሊዕኹም ትብሉ ናይ መንግስቲ ሰራዊት ድማይ ነጭ ለባሽ ነቲ ህዝቢ ይብዝብዞ። ቀጺሉ ግብሪ ኣስራት ትበሃል ንሓደ ጎጥ 1000 እናሃለወ ብመንግስቲ ኣብቲ ኣወጻጽኣ ተወሳኺ ትጨማሪ እናበለ ናብ 2000 ትትወጽእ ደማይ ብነጭ ለባሽ ሰፊሩ እናበዝበዘ እናኣሰረ እዚ ሽግር እዚ ትለዓለ። ቀጺሉ ስርዓት ከምዚ ናይ ሎሚ ቀጥታ ተለይኮነ ኣብቲ ታሕተዋይ ተረቲዕኻ ናብ ላዕለዋይ ትኸድኻ ይግባኝ ኢልካ እቲ ሓሊፉ ተኣሲሩ ይጸንሕ። እንካብኡ ተናዲዱ ትግራይ ህዝቢ ኣዲስ ኣበባ እንትኸደ ደኺሙ ብኡ ገይሩ ዕልምልም እናቐረየ ኣቦታትና ከምዚ ኢሎም ተውሒጦም። መከራ ኣገዛዝለ በዚሕና እነሆዋ እምቢ ኢልና ዓሚፅና ባዕልና ንባዕልና ንተሓዳደር ኢሉ ገባር ህዝቢ እዩ ወያነ ዝጀመረ። ኣስራት ብዘይ ኣግባብ የውፅኡ ነይሮም። ካብ መልከኛ ጀሚርካ ክሻብ ምስለነ ክሻብ ህንደይ የኽፍሉ ነይሮም። ካብኡ መሰል የነበረ ሰብ መሰል እንዳንዋ መሰል ደቂ ኣንስትዮ ሓደ ይነበረ፣ ሓደ መሰል ቋንቋ የነበረ። በአማርኛ ካልተናገራችሁ ውድቅ ነው ንግግራችሁ፣ የወፍ ቋንቋ ነው ትብሉ። እዚ ኸዚ ትደኣደሱትና ነቲ ቋንቋና ብምምዕባል ኣሻዓቱ መሰል ቋንቋ ይነበረ። እቲ ስርዓት ዘንጸርጸሮም ገባራት ትግራይ ነቲ ስርዓት በቲ ዝሰቁር ቃሎም ከምዚ ኢሎም ይገልጽዎም። ወየ፣ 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 ጸሓፈለን ዘበን እንታይ ጉዱ፣ ብእንቅዓጣፍ ልማለዱ፣ ብዲበላ ጠሊ ወረቐት ልቐዱ፣ ጃንሆይ ለይፈልጡ ጉዱ፣ ኣዛብእ ሰዲድልና በብዓዱ። ኣብዚ እዋን እዚ እውን እዩ ነይሩ ዕዳን ዕንድዳን ናይ ምሽካም እንግድዐ ዘይነበሮ ገባር ትግራዋይ ናብ ቀልቀል ዓመፅ ክውረም ዝተገደደ። መወዳእታ 1934 ዓመተ ምህረት ብቐላቕል ወጀራትን ራያ ዓዘቦን እቲ ኣብ ቀልቀል ዓመፅ ዝነበረ ገባር ኣብ ልዕሊ ስርዓት ሃፀይ ሃይለ ስላሴ ዓመፅ ክውልዕ ተገደደ። ንቃደም መንግስቲ ተይለኸናይ ንሽፍታ ንውቃዕ ማዕርነት ኮይንና ዓረና ንግበር ኢሉ እቲ ዓረና 34 ኣላጀ ምላሽ ዝበሃል ዓዲ ማይ ነብሪ ሕዋነ ዓረና ገበረ። ዓረና ማለት ትመዓራሪና ንሽፍታ ንውቃዕ እዩ። ጭቃ ሽሞ ችኳ ንምንታይ ገበርኩም ትበልዎም? ንኣኻትም ሓገዝ ረኣ ኮነ ሽፍታ ናጥፉ ኢሎሞም፣ ቦልኸስ ቦልቦሉ ኢሎሞም፣ ኣታይ ኢሎሞም፣ ሽፍታ ኣብ ሓንቲ ጎጥ ይእተው ይብላዕ። ጸባ ርግኦ ንሃቦ። ብዝርያኡ ኣውያት ኣውፂእና ንኽበቦ ልብል ስልቲ ናይ ዓረና ወፀ። ሽፍታ ሃምና ወትርኦ ክበልዕ ኣቲ ብዝርያኡ ተኻቢቡ እዩ። ገና ተን ብልዒ ተወድአኒ ብወፃኢ ጥይት ተጉ ይብል። ንምስራቅ ተኸደ ዓረና ኻቢብዎ፣ ንምዕራብ ተኸደ ሃምዚ ላበሉ ላወቕዑ ላወቕዑ ብብማዕልቱ ሽፍታ መራመዲ ሰኣነ ኣብ ቁፅፅር ዓረና ገብአ። ዓረና ብልተረጋገፀ 1934፣ 35 ዓረና ናብ ወያነ ትለወጠ። እዚ ሃልሃልታ ዓመፅ መጀመርታ ብቐላቕል ራያ ዓዘቦ፣ ወጀራት፣ ሕንጣሎ፣ እንደርታ ክሳብ ክልተ ውላዕሎን ተንቤንን ተጋፍሐም። እወም ዓረና ገረብ ቃንጪ ኮይንና ዝብሉ ንዓመፅ ዝውልዑ ቃላት በዝን በትን ተጋውሑም። ደቂ ኣንስትዮ ትግራይ እውን ነቲ ዝተወልዐ ዓመፅ ዘጓሃህር ስነ ቃል ተለይ ወየንኻ ሃም ወጀራት፣ ተለይ ሓረስካ ጋፊሕ እግራት፣ ዓዲ ደማ ትውዕል ሃም ሓራሳት፣ ተለይ ወየንኻ ሎማዓንቲ ህሰድ ደካየ ትጓሲ ኸፍቲ፣ ተለይ ወየንኻ ሎማ ሓጋይ ትኾኔኻ ሓቋ ንላጋይ። እቲ ብዝተበታተነ ኣገባብ ክካየድ ዝጸንሐ ዓመፅ በብኸባቢኡ ብዝተወከሉ ሓረስቶት ቀዳማይ ደመር ኣብ ሕንጣሎ ወጀራት ፍሉይ ስሙ ማይ ደርሁ ዝተባህለ ቦታ ተኻየደ። ቀጺሉ ንኻልኣይን ወሳናይን ደመር ኣብ ሕንጣሎ ማይ ደርሁ ክራኸቡ ተወሰነ። ብመሰረት ውዕሎም ኣብ ካልኣይ ዋዕላ ካልኣይ ታሪኻዊ ውሳነን መራሕቶምን ዝነጸረ ዋዕላ ተኻየደ። ኣብቲ እዋን ተዋሳእቲ ዝነበሩ ወየንትን ምሁራት ታሪኽን ነቲ ኩነታት ብኸምዚ ይገልጽዎም። ማእኸል ብምዃና ማይ ደርሁ ትኹን መጋነይትና ውዕልና ብኣንጠሪትና ውዕል ኣወዓዓለት እዚኣ እያ ማይ ደርሁ ማለት። ኣብ ኣመራርሓ ዝነበሩ ሰባት ብዙሓት እዮም፣ ብዙሓት እዮም። ግን ብተለምዶ ብብዝሓ ግዜ ዝጥቀሱ በዓል ብላታ ሃይለማርያም ረዳ ኣለዉ፣ ባሻይ ጉግሳ መንገሻ ኣለዉ፣ በዓል ፊተራሪ ይኩኖ ኣምላክ ተስፋይ ኣለዉ፣ በዓል ፊተራሪ ተፈሪ፣ መን እዮም? ኣርኣያ ዳግላ ኣለዉ፣ በዓል የዕብዮ ወልዳይ፣ እዚኦም እዮም እቶም ክሳይ ነይሮም። መራሕቱ ብተወከልቱ ኣቢሉ ዝመረጸ ሓረስታይ ትግራይ ካብ ደጊም ከም ዘይምብርከኽ ሓቢሩ ናይ ውሽጢ ኸተርትን ሸፋቱን ክቃለስ፣ ናይ መንግስቲ ወራርን ኸታርን ስርዓት ክቃለስ ተዳለወ። በዚ ዓመፅ፣ በቲ ዓመፅ፣ ስርዓት ሃይለ ስላሴ ተደናገጹ። ናይ ዓቕሊ ጽበት ገዚፍ ሰራዊቶም ነቲ ዝዓመጸ ህዝቢ ከንበርክኹ ሰደዱ። ግንቦት 1935 ዓመተ ምህረት ብፍላይ ብደጃት ኣባይ ካሕሳይ ዝምራሕ ሰራዊት ናብ ወጀራት ዘመተ። ጥልያን ተስዒሩ ብኸደ፣ ቁሩብ ከምታ ናጥንትና ናቦ ወጀራት ቁሩብ ዳይነት፣ ሰርሑ ጸንሑ ካብ 33፣ ካብ 35 ብየርእሱ ላተሓደረ ጸንሑ። ከምታ ናቃደሙ። ብየርእሱ ላተሓደረ ደጃት ኣባይ ጦርነት ክቶም ብወጀራት ወሩ መጾም። ደጃት ኣባይ ኣበጋዝኦም፣ ትሕቲ ራእሲ ስዩም እንደራሲኦም ጽንሑ። መጾም ራእሲ መንገሻ ወኪልዎም ጽንሑ ናብኦም ሓላው ጉዕዞ ቆልዓኦም ጽንሑ። ደኣ ኣባሳ ከፍቲ ሃቡኒ ብሎም መጾም ኣውፀና ሃብናዮም ጸኒሕና። ረእይዎ ደጃት ኣባይ ረፍኦም መጸው። ኣይኾነ ዋ ትመለሱ። እተና ዘመቻ ከፍቲ ኣውፅአ ኸንውኤ፣ ትቓብለ ኸንዋ ትመለሱ ብሎም ፈረሰኛ መቐለ ሰረዱሎም። ፈረስ ኳናት የብኡ። ወጀራት ወሞም። ጽገበኛ ፈረስኡ ደርሱ ምንደስሎም። ደሓር መንገሻ ራብን ናወኒ ጎይታው ደኣይ ትፈጥሩ ብሎም ኣብዮም ትልዕሎም ማይ ነብሪ ሰፈሩ። ወጀራት ግባርቲ ሕዞም መስቀል ን10 ዓዲ ሕዞም ኣይ ሓደ መዓልቲ ኣይ ክልተ መዓልቲ ኣንስቲ ግባርቲ ሕዞም እቶም ሊቃውንቲ መልኣከ ሰላም ዳብሉ ዝኣጽንሑ ኋላ ባላባት ሃም ዝገሄር ደኣ ሃም ሰባይ ረኦይ ጽላሎም ኮነ ስርሖም ኮነ ረእይዎ ብቆልዕኦም ቆውዒ ዳግብኦም፣ ብህጎም ተፈራኽሶም ኸሮም ለምኖሞም የምለሲ። እተን ኣንስቲ ጥወን እየን ቆርፀን። እቶም ኣሽውን ኣካላቶም ቆርፀ እዩ። ሃምዞም ዓፈር ደዓይሎም የምለሲ ይብሎም። ረእይዎ ኣባሮም ሰዶሞም ምጭላት ለና መጾም ደይምለስ ሰይጣን መጽና ኖራ፣ መጽና ኖ ደይምለስ እዋ ካደግም ሃም ስሮኹም ብሎም ዓዳቶም ኣቱ መልኣክ ሰላም ተርፋ። ጥብቕ ለጃት ኣባይ መቐለ ይሓድዎ። ብ35 ዓመተ ምህረት ግንቦት 16 መዓልቲ ጥብቕ ብልሓደዎም ደጃት ኣባይ መሳፍንቲ ዝኹሉ ራእሲ ተባህለ ዝኹሉ ሽመት ላግነ ይሸዓቱ ዝኹሉ ቀምስ ላግነ ይኹሉ ሰብሲ ይብሉ ወጀራት ከብሩ ተጋጠሙ ወጀራት ብላታ ኩረስ ላብል፣ ብላታ ሃይለማ፣ ብላታ ኩረስ ላብል፣ ግራች ኩረስ ላብል፣ ሽፍታ ንብሩ ባቶም ወጀራት። እሱ ይድሕዚ ወጀራት፣ ኩሉ መሳፍንቲ ሕን ኩት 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 ተበሎ። ብ35 ግንቦት 16 መዓልቲ። ሕን ኩት ኩት ኣበሎ፣ ደጃት ኣባይ ኢዶም ትልሕዙ። ወያ መራሒ፣ ደጃት ኣጽፋ ኣሞቱ። ተራር በርሀ እንግዳ ኣብ ኣሞቱ ትወግኦም ኣስመራ ኸይዶም መቱ። ተራር ደስታ ዓሊ ወደጃት ዓሊ ለይቲ ኣባ ኩረስ ዓዶም ትቃበሩ ብለይቲ መጽኦም። ካልኦም መሳፍንቲ ሂልቁ ወዱ። ኣብዚ ኹናት እዚ ድማ ቅያ ተሰርሐ። ደጃት ኣባይን ካልኦት መሳፍንቲ እቲ ስርዓትን ተማረኹ። በዚ ዝተደናገጹ ሃፀይ ሃይለ ስላሴ ነቲ ዝዓመጸ ትግራዋይ ንምንብርካኽ ብማጆር ተድላ መኮንንን ማጆር ኢሳያስ ገብረስላሰን ዝምራሕ ክሳብ 30,000 ስሩዕን ዘይስሩዕን ሰራዊት ተሰደዱ። እቲ ኹናት ካብ ክልተ ኣውላዕሎ ክሳብ ኣላጀ ደቡባዊ ተንቤንን በብኣንፈቱ ግጥም ኮነ። ኣሻዓይቱ ነበረ ጦርነት ካብ ናይኻትኩም ድሕሪ ነበረ። ግን እቲ ህዝቢ ተመለስ ትበልካ ይብለሲ እዚኣ እያ ሓንቲ ነገር። እና ብዙሕ ኸድና፣ ብድምፂ ብልጫ ላብዚ ተመሊስና። ካብ ለይቲ 3 ሰዓት እንትኾንና። ደጊም ኣፈሙዝ ምናልባት እዚ ናይና ሃርስ በና ይህርሲ። ተቐመጥ በና ይቕመጥ። ምናልባት ጦርነት እንተኾነ ስበስና ከይንቃተል ዓጋመ ኢሉ ክልተ በልዓሎ ኣፈሙዝና። ካብኡ ላብዚ ገይሩ ዝተገነ ይበሎ ኢና እዩ። እዚ ኢና እዩ። እዚኣን ካብዚኣ ካብ ላዕላይን ካብ ድግድግታ ሒዝና ክሻብ እዚኣ ሓፂርና ኣፈሙዝና ላብ ዓጋመ ኢሉ ክልተ በልዓሎ ገይርና። ምናልባት ለይቲ ከይትኮስ ማለት እዩ። ሓዲርና መቸም እቲ ሰብ ብኾርማጅ እናገረፍና እዩ ሓዲርና። ኣታ እንታይ ገበርና ኣላ በል። በቃ ከምዚ ኣይሉ ሆዝ ነገር መቸም ዝተኾርኺሞ ሆዝ ነገር መቸም ዝተቓመጥ እንትበልና ይቕመጥ ኢልና ሓለፍና እናገረፍና እናገረፍና ሓዲርና። ክትበሃል ደሊኹም ድዩ? ወይስ እንታይ ክትገብር ደሊኹም እዩ? ስለዚ ጸልማት ጸላኢ፣ ናትና ክንፈልጥ ኣይንኽእል እዩ። ላበልና ንኺድ ንዋጋእ ድዩ ነይሩ? ከኣቱ። ንድህዚና፣ ንድህዚና ንወረር ኢና። ኣብዚ እኮ መትረየስ ይትኮስ ኣሎ እዩ፣ ይደስስ ኣሎ ቦታ እዩ። ደግማይ ራንጎ ይንፋሕ ኣሎ እዩ። እቲ ራንጎ መቸስ ሽዱሽተ ራንጎ እኒሄዋና ኢሳያስ መቸስ እዛ ከዚኣ ገይሩ መቸስ ጭንቂ እዩ መቸም። ራንጎ ለይቲ ደግማይ የደንግጽ እዩ ልክዕ። እና ኣታ ክንኣቱ ኢሉ ብሎ መቸም ላገረፍናዮ ሓደርና ሙሉ ለይቲ። ኣታ እንታይ ግበሩ ኢኹም ትብልና ኣለኹም? ሞትና እናበለ ሓደረ። ወገግ እንትብሎ ነገር መቸምስ ገጠመ። እውነቱን በእውነቱ፣ እሳትም ብጣዕሚ እንተታኾስና። ኣብዚ ልደጀ ሽምገርዓታ ተካ ትሽዓንተ ርእሶም፣ ትሽዓንተ መሳፍንቲ ኣብዛ ቦታ እዚኣ ኢድና ይንቢ ወዲ ዓዲ ኢሎም ሞይቶም። ብዙሓት ዘለና ያለ። እወ። እወ። ብዙሓት እዮም ሞይቶም ዲል ጌርና። ኩሓ ብልወቕዐ ላብ እዳ ኢየሱስ ትታምርሕ፣ እዳ ኢየሱስ ጽንዕ ልበለ መሳርያታት ስለልሎ፣ ገባራት ደቂ ዓዲ ባበይ ሃይኣቱና ልበሃል ንዕቐት ስለለዎም ቢሉ መኺሩ፣ እቲ ወያናይ ስልቱ ልበለጸ፣ እቶም ኣቦ ወየንቲ ትትመጹ ተለዉ፣ ብዚ ብምስራቅ በኩል ድድባ ደርጋ ዓጀን ሒዝኻ ናይ ገምበላ ልሎ ብዚ ልመርሕ እንብላታ ሃይለ መይራም ብዚ መሳ ምስራቅ ገይሮም ስሜን ተወዲቦም ነበሩ። ብዚ ደቡብ ገይሮም ላብ ምዕራብ ዘወር ልብሉ እሊ ባሻይ ብጉሳ ልሓዝዎ ኣላጀ ምላሽ፣ ድድባ ኣላጀ ምላሽ፣ ቡየ ምላሽ ሕንጣሎ ሒዞም ብዚ ተሰሪዖም ኻይቦም እዮም ልወቕዕዎ። ቁሩብቲ ሰዓት እኳ ዕርቂ ሽማግለ ሰዲዶም ናይ ምትላል ጀሚሮም ነይሮም። ዓበይቲ ልብላታ ወልዱ ትገምገምዎ ገቢኦም ልምትላል ብምዃኑ ርእዮም፣ ንኣብነት ሃምዚ ኸዚ ኣብ ሻዕብያ ልግበር ኣሎ፣ ኣብነት ንምጥቃስ ናይ ምትላል ምዃኑ ርእዮም፣ እዚ ምትላል እዩ ንውቕዐዮ ትብሉ፣ ካልኣይ ግዜ ምላሽ ጽኑዕ ጦር ትገይሩ፣ ብዙሓት ወየንቲ፣ ንኣብነት ለሓንታ ገብረ ዚሃር፣ ልብላታ ኸዝለ ልበሃሉ፣ ኣብዚ ትትስወኡ ኸዝለ፣ እቲ ሬሳ ላረገጸ ኸዝለ፣ እቲ ዕዲ ጥሒሱ ገቢኡ ጨቢጡ ማሪክዎም እዩ። ንኣብነት፣ እቶም ኣደጃት ገብርሄት ንቁሩብ ርእሶም ኣምሊጦም። ካሊኡ ግን ኣብ ኢድ ቁጽጽር ኮይኑ። ወየንቲ ዓበይቲ ከተማታት ከይተረፉ ተቆጻጺሮምዎ ነይሮም እዮም። መቐለ ንኣብነት ዳርጋ ናብ ወርሒ ዝጽጋዕ ክሳይ ናይ ባዕሎም ካብቲ ህዝቢ ዝተመርጹ ሰለስተ መመሓደርቲ፣ ካብቶም ወየንቲ ከኣ ክልተ፣ ንጸጥታ ዝምልከት ክሳይ መተሓባበርቲ ገይሩ መቐለ ሙሉእ ብሙሉእ ዳርጋ ንወርሒ ዝኸውን 28፣ 27 መዓልታት ብወየንቲ ተመሓዲራ ነይራ ማለት እዩ። ስምዑ፣ ስምዑ፣ ስምዑ! ኣዋጅ ሃይለ ማርያም ኣዋጅ ገረብ እዩ። ገዛኢና ፈጣሪ፣ ሓላዊና ሃይለ ማርያም፣ ዳኝነትና 12 ገረብ፣ ባንዴራና ባንዴራ ኢትዮጵያ፣ ህዝቢ ትግራይ፣ ዕላማ ወያነ ተኸተል፣ ናይ ገረብ መንግስቲ ተቐበል። እቲ ዓወት ንምዕቃብ፣ ክሳድ ምሓዝ ናይ ጥንቲ ወለዲ ስልቲ ኲናት ንምትግባር፣ ኣብ እምባላጀን ዝተትሓዙ እምባታትን ዓረዱ። ሃፀይ ሃይለስላሰ ድማ ክልተ ዓበይቲ ጀነራላቶም ብእንግሊዛውያን እናተሓገዙ ንገባር ከንበርክኹ ሰደዱ። ዓይባ፣ ዕልባት፣ ተኽዓ፣ እዚ ከባቢና ማእኸል ዓዲ ሓደ ምክትል እዩ። እዚ ኣላጀ ምላሽ ሓደ ምክትል እዩ። ኩሎም ስጋናን እዮም ወይኖም። ብድሕሪ እዚ ሓንስ ዱራ ሓንስ ኣውያት መኪና ካብ ማይጨው ልሓደራ ክመጻ ና ፈረንጂ መኪና ርእያቶም፣ ኣይ፣ ንዑ ትልዓሉ ኢሎምና። ንሕና ኣብ ከፍቲ ነይርና፣ ኣብ ከፍቲ ሓዲርና። ካብኡ ተቓጻጺሉ፣ ብዚ ላብ ወጀራት ተዓዚሩ፣ ብዚ ገይሩ እውን ላብ እንደርታ፣ በቃ ካብ እንደርታ ክሻዕ መቐለ በጽሐ። ብዚ እውን ክሻዕ ዳዕረይታ፣ ብዚ እውን ክሻዕ ስለዋ ደላ ሓሊፉ ኸደ። ተቓጻጸለ ብኣውያት ቀረበ። ሓንስ ማዕልትና እንደርታም ይኹን ወጀራትም ይኹን ኩሉ ብጠቕላላ ኣብዚኣ ወዓለ። ሕደጉ ዓይባ ኣይትሓንግዱ፣ ኣብ ማእከል ይግባእ፣ ኣብ ማእከል ኣግብእና ንብሎ ላብል መልእኽቲ መጹና። ዋይ እማ ናቶም ብሕትና ድማ ናጽንዖ ኣብልና እሽና ግልስ ብልና ልላዕሊ ገልስና ለኣረራ ድላዕሊ ካብኡ ገልስና ሓልፉ ኣላጀ ኸይዱ ኣሕናለ ክድዮ ትኻትልና ብዛ ከረን ዛ ቦታ ክየክትና ከረን ብኣገሩና ጉመሳታ ዳር ኣለኹ ኣብኡ ተሰቕልና ዓይባ ኣብ ማእከል ኮይንና ገጠምናሉ። ገጠምናዮ፣ ገጠምናሉ፣ ገጠምናሉ። ወያነ ይከኣል እዋ ትብሉ። ካብኡ ትድህሎም እንደገና ትመልሶም ማይጨዎም ኮይዶም። ሳር ጉዶ ትበሃልና እዛ ወጅግ ቦኺ ኻዛ መይዳ ደላ ኣብኣ ግፋዕ ገይርና ኣብቲ ቦንቲ ኩሉ ኣብኡ ለጢሉ ትመጽእ ኣብ በርወን በጎማ ጎማ እዩ። ኣብኡ ብዙሕ ወታደር ብዙሓት መኪና ላብኡ ጎማ ጎማ ነፊሱ ኣብኡ ብዙሓት ወታደር ሃሊቆም። ካብኡ ለለልዮ ቦታ ልበሃልና ሓሊፍካ ላ ዓዲ ሸው መቐልቐሊ ኣብኡ ለላ ክልተ ሰለስተ መዓልቲ ኣብኡ ለሎ መጺኡ ዝጦሩ ካትሎ እዩ። ኣብኡ ለሎ ብዙሕ ነገር መጥቃዕቲ ኣብጺሕናሉ። እንካብኡ ለለ ወጀራት ብክየ መጺኦም ኣሕና በዚ ኸይድና ኣላጀ ተረፈ የለ ናይና ላይ ተረፈ ይሳቶም ላይ ተረፈ ትጫፋጭፍና ኣብ ኣላጀ በሪ ላልየ ላበት መራት ዕዘር ትፈልጥዎ ዶ? ኣብ ኣላጀ ዝወዓለ ውግእ ልክዕ የብሉን። ጫፋጭፍና። ወጀራት 10 ዓዲ፣ ዓዲ ቀይሕ መስኖ። ብክየ ብገራቦራ ኹዱ፣ ብመስታ በስመራ ኹዱ። ንሕና ብምጭላ ዳርቻ ናህን ሕልዋና ዳጉም ድበሃል ናይ መንግስቲ ዳጉም ድበሃል በዓል ጦር ድቕምቕምቕምቕምቕም ኣበልዎ። ተይረፈደይ። ንሕና ገና ጦር ኣይጀመርናይ ጦር። ሽሉም ትበቕልና፣ ሽሉም ትበቕልና መኳንንቲ፣ ልደጃት ደስታና እዞም ኣላ፣ ማይጨው ድመጸ መንግስቲ፣ መስሕናያ ትደረሩ፣ 10 ዓዲ መስሕናያ ትደረሩ ብሎም ለኣኹልና ምጭላት ኣለና። ተቤል፣ ተቤል ብጋቦም ገረብ፣ ዘማን ጋቦ ገረብ ላተባህለ ባቦ ገረብ ላትገዝእ ሓልፉ እዩ። ምሳር ሒዙ፣ ለለዎ መሳርያ ሒዙ፣ ጨፍጭፍ ኮይሓ ስዒሩ፣ ዲል ገይሩ፣ እንደገና ኣብ እንዳ ኢየሱስ መቐለ ገጢሙ። ገጢሙ፣ ስዒሩ፣ እዚኣቶም እውን ካብኡ እዚ ብልጨፍጨፈ ቀጺሉ ኣላጀ ኸይዱ። ኣበበ ኣረጋይ፣ ኣበበ ዳምጠው ገጢሙ ጨፍጭፉ እናማረኸትሉ ኣየር መጺኣ ፈቲሓ ተባሪራቶ እቲ ወያነ። ከምዚ ኢሉ እዩ። ብኣየር እዩ ዝተፈትሐ እምበይ ወያነ ሰሪሑ እዩ። እቶም መሳፍንቲ ዝነበሩ፣ እቶም ናይ ዓድና ናይ ትግራይ ዝነበሩ ርጉማኒኦም፣ ወዲ ዓዲ የከኣለይ እንድሕር ቀጥርዋ፣ ላጠበርና ትብሉ ዓዲ ዓዲ ላኸዱ፣ ደኣኻ ቀምስ ንበካ፣ ደኣኻ ሽመት ንበካ ላበሉ። ወያነ መራሒ ይነበራይ፣ ትምህርቲ ይነበረ ሃምዝና ሕዚ። ወያ እሽኻ ብድፍረት እዩ፣ ብሽተል ግዛዕ ነበረ፣ ካብኡ ፈርሳ። ካብኡ ብድፈረሰት ግን እንደገና ተዓውሎም መጾም ሓዊ፣ ልቕቕ፣ ገንዘብ ምውራር፣ ገንዘብ ምልጭ፣ ሓዊ ኩሉ ተቓጽሉ እዩ እዚ ዓዲ። ኣምዚ ዝበለ ነገር እዩ ና ወያነ ለ። ኣመራርሓ ኸዝለ ብደይ ምፍላጥ ወዳቢ ደይብሉ ብምዃኑ፣ እንደገና እቲ መንግስቲ ኸዝለ፣ ሓይሊ ኸዝለ፣ በዝሒ ሓይሊ ስለ ነበሮ፣ ጥዑይ መሳርያ ስለ ነበሮ፣ እንደገና ካብ እንግሊዝ ኸዝለ ድመጽኣ ኸዝለ ኣየራት፣ ብኣየራት ስለ ተጠቀመ ብዙ ዓይነት ኸዝለ ብትንትን ብሎ ቃሪቡ። ራስ ኣበበ ኣረጋይ ኣላጀ ኣታሊሎም መቐለ ብልወረዱ፣ እጅ ብልትጨበጡ ህዝቢ ወያነ ብልትበተነ፣ ድንኳለይ ኣብዛ ጸላም ዓዲ ወያነ ልመስረተት ትኾልለይ ኢሎም መቐለ ኮይኖም ኣውጆም። ሰራዊት መጺኡ ኣብዚ ጎናይ ልበሃል ኣከባቢ ጨዓናዱግ ተኺሉ፣ ባዕሎም መጺኦም፣ ንዛ ኣከባቢ እንሆ ብዙሕ ናይ ወያነ ዓዲ ህዝቢ ሰራዊት በዝባዚ ገቢኡ፣ ለሓደ ወላዲ ክልተ መንእሰይ ተለውዎ ክልተ ብረት ውለድ፣ ኣርባዕተ ተለውዎ ኣርባዕተ፣ ይሃልዎ እያሃልዎ፣ እላ ፈቖዶኡ እላኸደ እላገዝአ ኣገቢሮሞ እዮም ኣስገዲዶም። ብዙሕ ግፍዒ በጺሕዎ እዩ። ሓደ ኣብ ኣመራርሓ ዝነበረ ድኽመት እዩ። ብደንቢ ዝሰልጠነ፣ ብደንቢ መሳርሒ ዝተዓጥቀ ሓይሊ እዩ ዘሎ ብመንግስቲ ወገን። እዋ። ወየንቲ ብዙሕ ዘመናዊ ዝበሃል ዕጥቂ የብሎምን፣ ብዙሕ ስልጠናም የብሎምን። ስለዚ እቲ ሕራነ እዩ ዘሎ። እዚ ተታሒዙ ናይ ኣፅዋር ዘይምጥጣንም ነይሩ። ወየንቲ ጓንዴ፣ ኣልቤን፣ ጉራዴ፣ ፋስ ምናምን እዮም ዝጥቀሙ ነይሮም። ናይ መንግስቲ ዓበይቲ ኣፅዋራት ነይርዎም። ደሓርም ክሳብ ናይ ኲናት ኤርፕሌን ክጥቀሙ ከይዶም እዮም። ካሊእ ይትረፍ ኣብ መቐለ ዝተገብረ ደብዳብ ልዕሊ 500 ሰብ ተቐቲሉ እዩ። ብዙሕ ጨፍጫፍ ነይሩ፣ ብዙሕ ግፍዒ ነይሩ። እቲ ዝረኸብዎ ከተማታት ግን እቲ ወያናይ ግን ኣብ ገጠር ኮይኑ ድብያ ገይሩ ይጸንሕ። ሓልፍ ከሎ ሰራዊት የጥቅዖ፣ ብዙሕ ሰብ፣ ብዙሕ ሰራዊት ናይ ኢትዮጵያ ወዲኡ። እዚ ምስ ኮነ ግን ኢትዮጵያ ባዕላ ከም ዘይትኽእሎ ስለ ዝተረድአት ንእንግሊዝ መንግስቲ ሓገዝ እያ ሓቲታ። እንግሊዝ መንግስቲ ሓግዙና ኢላቶም። እንግሊዝ መንግስቲ ድማ ኣብ ኤደን፣ ኣብዚ ናይ የመን ኣከባቢ እውን ሰራዊት ነይርዎም። ካብኡ ኣየር ሓይሊ ልኢኾም፣ ኣየር ሓይሊ ልኢኾም ነቲ ከባቢታት ኩሉ፣ ኣብ እቲ ወይኑ ዘሎ ከባቢታት ደብዲቦም እዮም። ብተኸታታሊ ንብዙሕ መዓልቲ፣ ብመዓልታት እዩ ተደብዲቡ። ከምቲ ፈልጥዎ ምናልባት እዚ ሕዚ ድፍኦ እንብሎ ዕዳጋ ቀዳማይ ወያነ ዘሎ ኩሉ ዕዳጋ እዩ ነይሩ። ዕዳጋ ሰኑይ፣ ዕዳጋ መዓልቲ መጺኦም ኣብ መቐለ እውን 64 ዝኸውን ቡምባታት እዮም ኣውዲቖም። ብዙሕ ብዙሕ ሰብ እዩ ሞይቱ። ድሕሪኡ ግን እቲ ሰራዊት ኢትዮጵያ ዓቕሚ ረኺቡ ማለት እዩ፣ እቲ ሰብ ምስ ተደብደበ። ስለዚ እቶም መራሕቲ እውን እነ ኣቶ ሃይለማርያም ረዳ፣ እነ ኣይቶ ዓብዮ፣ እነ ልኡል ግዛዕ ኩሎም፣ እሞ በቃ እንታይ ሽም ንበል፣ ሰብ ካብ ዝውዳእ ንሰማማዕ ዝብል እዮም ኣብ መወዳእትኡ በጺሖም። ስምምዕ ክግበር ጀሚሩ ማለት እዩ። እቲ ዘገርም ስምምዕ ተገይሩ ኩሉ ሰብ ዓድኻ እቶ፣ ብረትካ ኣውርድ ግዛዕ ተባሂሉ ተቐቢሉ ኣብ ዓዱ ምስ ኣተወ ግን ራእሲ ኣበበ ኣብዚ ኣብ ዋጅራት እንታይ ይገብሩ? ኩልኻ ከብትኻ ኣርሒቕካ ዘለኻ ንገዛኻ ምጻእየን ደጊም ናብ ደንበኻ ኩሉ ብሰላም ንበር ዝብል ኣዋጅ ይእውጁ። ምስ መጹ ግን እንታይ ገይሮም? ነተን ከብቲ ኩለን ሓደ ዓብዪ ደንበ ተሰሪሑ፣ ዓብዪ ዓብዪ ገንበ ሰሪሖም ሓጹር ኣብኡ እትዮመን ኩለን ተን ከብቲ። ነቲ ሰብ እውን ኣብኡ እቶ ኢሎሞ ኣእትዮሞ። ኣብኣ ኣልማሚት ብዙሕ ብዙሕ ወያናይ ዝነበረ ኢዱ ብሰላም ዝሃበ ኣብኣ ጨፍጪፎም ቀቲሎሞ። እቲ ግፍዒ ብኡ ጥራይ ኣይተወሰነን። ወታደራት እንዳኸዱ ኣብ እንዳ እቲ ሓረስታይ ትግራይ እንዳሰፈሩ ድራር ከቕርብ፣ በጊዕ ክሓርድ፣ ላሕሚ ክሓርድ፣ ካልእስ ይትረፍ ሰበይቱ ገዲፉ ክገድፈሉ ንወተሃደር፣ ከምኡ እንዳተባሃለ ብዙሕ ግፍዒ ተፈጺሙ። ክሊ ድሓር እማ ኾነ ሃመይ ጽንሑ መስሉካ። ግራት ድበሃል ሃመይ ኢላ ትገበረ መስሉካ። ብዚ ብራያ ቃላድ ትብሉ ጋሻታት፣ ናይ መንግስቲ ኣታዊ ትብሉ ናይ መንግስቲ ትቆረጸ። እዚ ድወጀራት እማ ኾነ እዚ ኩሉ ሜዳ ዝትርለኻዮ ዶ ውልቀ ናይ ውልቀ ሰባት እውን እቶም ዳሕና ተሰምዕቲ እንኣዎም እቶም ጭቃታት ዝበሃሉ። ነቶም ጭቃታት ተዋሂቡ መሬት ክህሉ እዋ፣ ማለት እዩ። መሬት እሳቶም ሃምድላ ብኢዳቶም ከምኡ ንውንንዎ እሳቶም። ድቲ ገባር ብኢዳቶም ይኾይና ኣመሓድርዎ። ንባዕላቶም ልካ ዝዳዚ ንባዕለትና ብሎም ይድሕዙ። እዛ እንዳ ድሓር እቲ ገባር ሓረስታይ ስቕ ኢሉ። ንእሽተይ እቲ ሓረስተይ ሓደ ሓደ ጉራድ ይድሕዝ። ሌለ እማ ጸጎሞ፣ ሌለ ባዕላቶም ይዕድግዎ ሌለ። እንደገና ንሃቶም ትገዛእ ኾን ይቕመጥ። ንሃቶም ዓጫዲ፣ ጻህያይ፣ ሓራሲ ኾን ይቕመጥ። ተጸንሐቶ ቁራጽ ግራት ለ ብጎረዳ ሸጥዋ ኣሎ። ብጎረዳ ኣብኣ ትሽየጥ። ናይ ራያ ዓዘብ መሬት ብምሉኡ መንግስቲ ወሲድዎ። ክልተ ስልሲት ብመንግስቲ ኢድ ኮይኑ፣ ሓደ ስልሲት ቃላት ተባሂሉ ንመኳንንትና ንዓቕሚ ዘሎ ሰብ እዩ ተኸፋፊሉ። ኣብ ትግራይ 33 ዝኾና ኣብያተ ትምህርቲ ነይረን እቲ ሓደ እዋን። ድሓር እንታይ ይገብሩ? ትግራይ እኹል ግብሪ ስለ ዘይኸፍል፣ እተን 30 ይተዓጽዋ ኢሎም ሰለስተ ትምህርቲ ቤት ጥራይ ተሪፈን። ኣብ መቐለ፣ ዓዲግራት፣ ዓድዋ ጥራይ ትምህርቲ ቤት ተሪፈን። ናይ ኣኽሱም እንታይ ከም ዝሓሰቡ ንቤተ ክህነት ተመሓድርዋ ኢሎሞ፣ ነታ ናይ ኣብ ኣኽሱም ዝነበረት ናይ መንግስቲ ቤት ትምህርቲ ንቤተ ክህነት ሂቦማ። ክሳዕ ከምዚ በደላት እዩ ዝበጽሕ ነይሩ። ሰራዊት ሃፀይ ሃይለ ስላሰ ነቲ ዝዓመፀ ህዝቢ ዳግም ከይለዓል ማእለያ ዘይብሎም ግፍዕን ጨፍጫፍን ኣብ ልዕሊ ገባር ትግራዋይ ኣዝነብዎም። እቶም ግፍዕታትን ጨፍጫፋትን ዘሰኮኖ ትግራዋይ ኣብ ሓደ መልቀስ፣ ኣብ መቐለ ዝተፈጸመ ጋዶ፣ ኣብ ኣላጀ ዝተፈጸመ ጋዶ፣ ኣየር መጺኣ መሲላ ገድገዶ፣ ንህዝብና ጌራቶ ዓሶ ጊዶ፣ ኣውዕርና ኮይኖም ለሓራዶ፣ ኣብ ቅልትና ኮይነን ለቐያዶ፣ ኣንስትና ኮይነን ለወሳዶ፣ ግራውትና ኮይኑ ለቐላዶ፣ ግራውትና ኮይኑ ለቐላዶ። ወለዲ ቀዳማይ ወያነ ኣብቲ እዋን ዘንጸባረቕዎ ዓመጽ፣ ሰኣን ስጡም ውዳበን ኣመራርሓን፣ እቲ ዓመጽ ንጊዝኡ ክድጎል ከኣለ። ዓመጽ ቀዳማይ ወያነ ነቶም ክሳብ 1966 ዓመተ ምህረት ኣብ ዝተፈላለዩ ከባቢታት ዝውልዑ ዝነበሩ ዓመጽ ገባራት ይኹን፣ ብ1967 ዓመተ ምህረት ኣብ ደደቢት ዝተወልዐ ቃልሲ ተሞክሮን ትምህርትን ከም ዘሕለፈ ምሁራት ታሪኽን ዓበይትን ይገልጹ። እንታይ ትንቢታ ነይሩ? ካሻዓይቱ ፍሩይ ስንዳይ በሊዕኻየን ቀሓሬ፣ ወያነማ ክልዓል እዩ ደሓሬ ዝተባሃለ ብዚ ታሪክ ይጠየካ ልወዲ። ታሪኩ ንክነጥፍኦ ሓቂ ፀይና ኢና ክንሞት። ቀዳማይ ወያነ ብጣዕሚ ወሳኒ ፍጻመ እዩ። ኣብ ታሪክ ኢትዮጵያ፣ ኣብ ታሪክ ትግራይ ጥራሕ ኣይኮነን፣ ኣብ ትግራይ፣ ኣብ ኢትዮጵያ ብምሉእ ማለት እዩ። ንምንታይ እዩ? ድሕሪኡ ዝተገብሩ ናይ ሓረስቶት ዓመፃታት ኣብ ዝተፈላለዩ ናይ ኢትዮጵያ ከባብታት መበገሲኦም ቀዳማይ ወያነ እዩ ነይሩ። ጎጃም፣ ባሌ፣ ኣብ ካልኦትን ዝተገብሩ ክትያት። ናይ በዓል ግርማሜ መንግስቱ ንዋይ መፈንቅለ መንግስቲ ባዕሉ፣ ኣብቲ ግዜ እቲ ዝነበረ ስምዒት እንታይ እዩ? ንጉስ ኣይክሰስ፣ ሰማይ ኣይሕረስ እዩ ነይሩ እቲ ክስታይ። ስለዚ ንንጉስ ደፊርካ ክትቃወም ምኽኣል ዓቢ ነገር እዩ። ስለዚ መርኣያ እዩ ነይሩ። ድሓር ዝመፀ ናይ ተምሃሮ ምንቅስቃስ፣ ካሊእ ነገራት፣ ናይ ማግበት፣ ድሓር ናይ ተሓት ህወሓት ምንቅስቃሳት ብምሉኡ መበገሲኡ ቀዳማይ ወያነ እዩ። ስለዚ ዝመጋገበሉ እንታይ እዩ? እቲ መበገሲኦም ሓደ እዩ። ወፃኢ እዩ እቲ ዝነበረ። ቀዳማይ ወያነ ዘለዓሎ እቲ ወፃኢ እዩ። እቲ ካልኣይ ወያነ ንብሎም ዘለዓሎ ወፃኢ እዩ። ካልኣይ ወያነ ካብ ቀዳማይ ወያነ ዝተምሃሮ ሓደ ዓቢ ነገር ኣሎ። ናይ ቃልሲ ወኒ ክህሉ ይኽእል እዩ፣ ስምዒት ክህሉ ይኽእል እዩ። ሓረስታይ ሓፋሽ ኮይሉ ክለዓል ይኽእል እዩ። ግን እሱ እኹል ኣይኮነን። ጠንካራ ዝኾነ ራእይ ዘለዋ ኣመራርሓ ክህሉ ክኽእል ኣለዎ። እሱ እዩ እቲ ዓቢ ድኽመት ዝነበረ ናይ ቀዳማይ ወያነ። ካልኣይ ወያነ ከዓ ካብ ቀዳማይ ወያነ ዝወሰዶ ትምህርቲ እሱ ኢለ እየ ዝሓስብ። ናብቲ መንእሰይ ኢለ ኣመሓላልፎ ነገር እንተሃልዩ፣ እዚ መሰል ብሄረይ ብሄረሰባቲ ኸዚ እኒሄ ነጊሱ እኒሄ ቋንቋ ኣማዕብሉ ኮነ ኢሉ ከም ዓይኒ ብሌኑ፣ ከም ዓይኒ ብሌኑ ተኸታትሉ ክለዓለሉ እኒሄዎ። ኮነ ኢሉ ክትሕዞ እኒሄዎ። እዚ ከይመልቆ ኮነ ኢሉ ክትሕዞ እኒሄዎ። ሓደርነት እዚ ካጽንዕ እኒሄዎ። እዚ ወያነ እዚ ለምጽኦ ዓወት ስርዓት ኣጥብኡ ክትሕዞ እኒሄዎ። ንሕና ወለድትና ትዋግኦም፣ ወለድትና ትሰውኦም ዳምጽኦዎ ስርዓት ህጠቅመናኡ፣ ህረብሐናኡ ብድበሃል መሰረት፣ እዚ መንእሰይ ወለዶ ድማ ዳር ኩሉ ሕዚ ብኣመራርሓ እንድሕር ካዮ ሕዚ እዚ ልምዓት እዚ እሱ ኣስተማቕረሉ፣ እሱ ንመርሐሉ። ክሻዕ ልምዓት ጉጅለ ሕዙ፣ ክሻዕ ቁሸት ልምዓት ጉጅለ ብለካ፣ ክሻዕ ጣብያ እቲ መንእሰይ ወለዶ ብጣዕሚ ያንቀሳቕሰኡ፣ ብጣዕሚ ያስተማቕረኡ። እዚ ስርዓት እዚ እንድሕር ደውሉ፣ ንሕና ኩና ኣና ዋና። እዚ ስርዓት እዚ እንድሕር ደይሎ ኣይለናይ። ደይሎ ምዃኑ ድማ ይፈልጥ። እዚ ስርዓት እዚ ግን ምሉእ ብምሉእ ክሕሎ ናይ መንእሰይ ሓላፍነቱ። እዚ እንታይ ይመስለካ? ሕዚ ኣብ ኣብያተ ትምህርትና ናይ ታሪኽ መጻሕፍቲ ክጽሕፉ ይግባእ። ማለት ስቕ ኢልካ ታሪኽ ናይ ኢትዮጵያ፣ ናይ ኣክሱም፣ ናይ ግዛዕ ዝኾነ እቲ ዝፈልጦ ዓበይቲ ታሪኻት ከይኮነ፣ ከመይ ኢልና ንትማሊ እንታይ ንመስል ነርና፣ ከመይ ኢልና ከ ሎሚ ናብ ዘለናዮ ደረጃ በፂሕና ዝብል ታሪኽ ናይቲ ቀዳማዊ ታሪክ ተወሳኢና ክመሃር ኣለዎ። ኣብ ቤት ትምህርትስ ክንመሃሮ ይግባእ። ካልኣይ ኣብቲ ኣተዓባብያ፣ ኣብቲ ኣተሓሕዛ ናይ መንእሰይ እውን ወለዲ መስመር ከትሕዝዎ፣ ብዛዕባ ዓዱ ክፈልጥ፣ እንታይነቱ ክፈልጥ፣ ብኡ ሕጉስ ክኸውን ክገብርዎ ይግባእ። እዚ ዛንታ ጅግንነት፣ ዛንታ ቀዳሞት ወለድና እዩ። ነቲ ምእንተ ሰላም፣ ዴሞክራስን ልምዓትን ዝተወልዐ ዳግማይ ወያነ ተመክሮኡ ዘሕለፈ ዛንታ። እዚ ወለዶ እዚ ድማ ቅያ ጅግንነት ቀዳሞት ወለድን ዳሕሮት ጀጋኑ ኣያታቱን ሰኒቑ፣ ቀንዲ ጸላኢና ኣብ ዝኾነ ድኽነት ብዝለዓለ ሕራነን ወነን ተላዒሉ ዘይርሳዕ ዛንታ ክሰርሕ ትጽቢት ይግበረሉ።